ዝኸበርኩም ኣሕዋተይ፣ እንቋዕ ደሓን መጻኹም። ስመይ ኤደን ይበሃል። እምበኣር ሎማዓንቲ ብዙሓት ኣሕዋት ኣልኮል ስኢንኩም ማለት እዩ፣ ነዚ ዲስኢንፌክት መስርሒ ማለት እዩ፣ ብጣዕሚ ተጨኒቕኩም ነጊርኩምኒ ነይርኩም። ብጀካ ኣብ ኣማዞን ኣብ ካልእ ኣይርከብን እዩ ዘሎ። ሕጂ ኣማዞን ከማን ብደርዘኑ ገለ ተደይ ኮይኑ ከማን ብዙሕ ኣይረኸብኩን ኣነ ማለት እዩ። ግን ናቱ ከክንድኡ ትጥቀምሉ ከዓ ሜላ ካልእ ከርእየኩም እየ። እምበኣር እዚ እየ ዝጥቀም ኣነ። ኩሉ ግዜ ኣይፈልን እየ ካብ ገዛይ። እዚ ሃይድሮጂን ፐሮክሳይድ ይበሃል። እዚ ንቁስሊ መሕፀቢ እዩ ተሰሪሑ። እቲ ባክተርያ ቀትል ማለት እዩ። ግን ከይትጥቀሙሉ፣ ምኽንያቱ ነቲ ጥዑይ ባክተርያ እንኮላይ እንዳቀተሎ እሞ እቲ ቁስሊ ክንዲ ዝሓዊ መሊሱ ገድድ ማለት እዩ። ሶ ሰብ ናበይ ወዲቑ? ናብ መፅረይን መሕፀብ ኣታኽልትን ገለ ይጥቀመሉ ማለት እዩ። ንኣብነት ሕጂ ኮሚደረ ገለ ክትገዝኡ ከለኹም ኣብ ድኳን ሰብ ብኢዱ ከምዚ ገይሩ ይሕዞ እዩ። ሶ ገዛኹም ምስ ኣምጻኹሞ ኣብ ሸሓኒ ማይ ትገብሩ፣ ምሽ? ከም ሸሓኒ ማይ ትገብሩ። ቁሩብ ካብዚ ኣንጥብ ኣቢልኩም ነቲ ኮሚደረኩም ጽቡቅ ጌርኩም ትሓጽብዎ፣ ወይ ከዓ ሌሚን፣ ዝኾነ ነገር ኣፕል ገለ መለ ማለት እዩ። ሶ ካልእ ከዓ ንምንታይ ይጥቀመሉ? ኩሉ ሻዕ ኣነ ኣብ ገዛ ይድሕዞ ማለት እዩ። ኣብ ካርፔት ዝኾነ ነገር ተነጢቡ በዚ ጌርኩም ተፋሕፊሕኩሞ ኩሉ እቲ ክስታይ ይወፅእ ማለት እዩ፣ እቲ ስቴን ዝኾነ። ካልእ ከዓ ንኣብነት ሕጂ እዚኣ ቀመም ኣልጫ ሒዛ ማለት እዩ። እዚ ንኸምኡ እየ ዝጥቀመሉ ኣነ መብዛሕትኡ ግዜ። ትርእይዎ ኣለኹም፣ እዚ ብጫ ኮይኑ። ሕጂ ካብዚ ትገብርሉ ነቲ ማክያ ኩሉ እዩ ዘልግሶ። ንኣብነት ሕጂ ፀብሒ ገለ ተነጢቡካ ኣብ ክዳን ሓበሻ ገለ፣ እዚ ቀልጢፉ የፅረየልካ ማለት እዩ። ብጣዕሚ ከዓ ሕሱር እዩ፣ ክገርመኩም፣ ቅርሽን ገለን እዩ ዋግኡ። ሶ ከምዚ ጌርኩም ውልውል ተብልዎ ምሽ፣ ፅንሕ ኢሉ እቲ ማክያ ይጠፍእ። ካልእ ከዓኒ ዲሽ ወሸር ክሓፅብ ከለኹ ሕጂ ማለት እዩ፣ ዲስኢንፌክት ክገብር ከለኹ ካብዚ ሓንቲ ክልተ ማንካ ናይ ጣውላ ገለ ዝኾና ጥብ ኣብለላ። ክዳውንቲ ክሓፅብ ከለኹ ከምኡ ማለት እዩ፣ ጀርምስ መቕተሊ። ካልእ ከዓ እዚ ክንውልውል ከለና ማለት እዩ፣ ክንውልውል ከለና እዚ ሲሚንቶ መዓት ሰብ ገለ መለ ረጊፁ ገዛ ክኣቱ ማለት እዩ። ወይ ከዓ ንስኻ ቆልዑት ኣይሰምዑን እዮም ናይዚ ዓዲ፣ ኣይትግበሩ ገለ ኢልካዮም። ሶ ከመይ ገይረ ከም ዘፅርዮ ዘለኹ ሕጂ ሲሚንቶ ናይ ገዛይ ከርእየኩም እየ ማለት እዩ። ሕራይ እምበኣር ክቡራት ኣሕዋት፣ ከምዚ ገይረ ኣብ ሸሓኒ ምሽ ማይ ይገብረሉ። ድሕረይ ካብዚ ሃይድሮጂን ፐሮክሳይድ ቁርትለይ ግብር ኣቢለ ብኡ ገይረ በቲ ማይ ገይረ ጨርቂ ገይረ ነዚ ኩሉ ናይ ክሽነ፣ እዚ ግራኔት ገለመለ ማለት እዩ፣ ብኡ ገይርና ንውልሎ። ኩሉ ንጥቀመሉ ነገር ናይ ቆልዑት ገለ ማለት እዩ። ስፕሬይ ክንሰርሕ ደይከኣልና፣ ኣልኮል ደይረኸብና፣ ከክንድኡ በዚ ጌርና ንጥቀም ንኽእል ኢና። ሲሚንቶ ክውልውል ከለኹ ከዓ ከምቲ ዝበልኩም ማለት እዩ፣ እሱ እየ ዘእትወሉ። ከርእየኩም እየ ከመይ ከም ዝገብሮ። ሕጂ ውድ ፍሎር ክውልውሎ ከለኹ በዚ ኦይል ሶፕ ወይ ከዓ ናይ ዕንጨይቲ ሶፕ ሳምና ማለት እዩ፣ ብኡ እየ ዝጥቀም። መርፊስ ይበሃል። እዚ ብዙሕ ዓመታት እየ ተጠቒመሉ። ሕጂ ግን ካብዚ ሃይድሮጂን ፐሮክሳይድ ከዓኒ ቁርትለይ ኣንጥበ የብለሉ ማለት እዩ፣ ጀርምስ መቕተሊ። ካልእ ከዓኒ ክብለኩም ዝደሊ፣ እዚ ሃይድሮጂን ፐሮክሳይድ ክስታይ ኣይፈቱን እዩ። ካብ ናቱ ቦትል ጸሊም ተውፂኻ ኣብ ናይ ስፕሬይ ቦትል ተጌርካዮ ድሕሪ ቁሩብ ደቃይቕ ይመውት ማለት እዩ፣ ይነፍስ። ሶ ካብዚ ጸሊም ኣይተውፅዎ ኢኹም፣ ዝኾነ ነገር ይኸውን እዩ። እንተ ደኣ ጸሊም ናይ ስፕሬይ ቦትል ኣለኩም ዳስ ኦኬ፣ እንተዘይኮይኑ ግን እታ ተድልየኩም ጥራይ ወሲድኩም ቀልጢፍኩም ዕጸዎ ኢኹም ከይነፍሰኩም። እዚኣ ክብለኩም ደሊ ማለት እዩ። ሕጂ ከምዚ ገይረ ንኩሉ እቲ ገዛ ክውልውለይ ማለት እዩ። እቲ ናይ ሽቓቕ ከዓኒ እቲ ሴራሚክ ሲሚንቶ ከዓኒ ንሱ ከዓኒ ብካልእ መወልወሊ ገይረ ልክዕ ከምዚ ገይረ ከፅርዮ እየ ማለት እዩ። ካልእ ከዓ ክቡራት ኣሕዋት፣ መብዛሕትኡ ሰብ እዚ ብላድ ፕሬሸር ገለ ዘለዎ ኣብ በዓል ዎልማርት ገለ መለ ከይዱ እዩ ዝዕቀን ወይ ከዓ ኣብዚ ፋርማቻ ማለት እዩ። እዚኦም ካምፓኒ እዚ መዐቀኒት ኣብ ገዛ ሰይዶምለይ ኣብቲ ሓደ ቻነል ፅቡቅ ገይረ ገሊፀልኩም ኣለኹ። ከምዚኣ ትመስል ባዕልኻ ትዕቀን ማለት እዩ። እንተ ደኣ ተገዲስኩም ላኾንኩም ኩፐን ስለ ዘለኒ ናቶም ኢንፎርሜሽን ኣብዚ ዲስክሪፕሽን ባክስ ክገድፈልኩም እየ፣ ኢንኬስ ተድልየኩም ከይትኸውን። ስድራኻ ገለ ዓበይቲ ገለ ተለዉ፣ በዚ ሕጂ ግዜ ንሕና እሞ ተዓፂና ከዓ ባይዘወይ ካብ ፅባሕ ምውፃእ ይፍቀድ ካብ ገዛ። ትምህርቲ ንክልተ ወርሒ ተዓፅዩ ማለት እዩ፣ ክሳዕ ሚያዝያ 15 ዓፅዮሞ። ካብኡ ንላዕሊ ከማን ክኸውን ይኽእል እዩ፣ ግን ክሳዕ ሽዑ ጋራንቲ ተዓፅዩ ማለት እዩ። ካብ ፅባሕ ከዓ ምውፃእ ተኸልኪልና። ሶ ከምኡ ስለ ዝኾነ ኩሉ ነገር ኣብ ገዛኻ ክፀንሐካ ፅቡቕ እዩ። ሶ እዚ ከዓ ብጣዕሚ ከማን ይሕሱር እዩ። ሶ ናቶም ኢንፎርሜሽን ገድፈልኩም እየ ከምቲ ዝበልኩም። ክቡራት ኣሕዋተይ ክትርእይዋ ተደሊኹም ከምዚኣ ትመስል። እዚኦም እዮም ካምፓኒ ብዙሕ ዓመታት እየ ምስኦም ሰሪሐ፣ ርኢኹም ንትኾኑ ኢኹም። ኤቲክስ ሲዲ እዮም ዝበሃሉ። ኦኬ። ሕራይ እምበኣር ክቡራት ኣሕዋት፣ እዚ ሃይድሮጂን ፐሮክሳይድ ኣብ በዓል CVS፣ ኣብ በዓል ዎልማርት፣ ታርጌት ኣብ ኩሉ እዩ ነይሩ። ኣይ ዶንት ኖ ሕጂ እኳ ኣይረኣኹን፣ ግን ከምቲ ዝበልኩም ኣነ ኩሉ ግዜ ኣብ ገዛ ስለ ዝሕዞ ምልእቲ ነይራህኒ ማለት እዩ። ካልኣይቲ ከማን ፍርቂ ኣላህኒ። ሶ በዚ ገይረ እዚ ሲሚንቶ ውልሎ ኣለኹ። ብኡ ገይረ እዚ ካውንተር ታፕ ናይ ክሽነ ናይ ባዝሩም ገለ ከዓ የፅርዮ ማለት እዩ። ሶ ናይቲኦም ክትረኽቡ ደይከኣልኩም ኣልተርናቲቭ ናይ ኣልኮል ማለት እዩ። ቅድሚ ሕጂ እዚ ሰሪሐ ነይረ። ስፕሬይ ናይ ብሓቂ ፈትየዮ፣ ዋላ መኪናኻ ዋላ ገለ በዚ ገይረ ኣፅርየ ኣፅርየ ብሎ ማለት እዩ። ሶ ሴፍ ንምዃን ማለት እዩ። ሞዚኣ ነይራ ናይ ሎሚ። ፈትዮማ ክትኮኑ ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። ንኩሎም እቲኦም ኣሕዋትና ሓሚምኩም ዘለኹም ከዓ እግዚኣብሔር ምሳኹም ይኹን፣ ሙሉእ ምሕረት ከዓ ይግበረልኩም ንኩላትኩም። የቐንየለይ ክቡራት ኣሕዋተይ፣ ኣብ ዝመፅእ ግዜ ክርእየኩም እየ።